بسم آب وولد ومنفس قدوس أهادو أملاك آمين. سلام عمل العالم كنكم نزم منفس هاو channel تكاتل زلهم. نايك أبيهر بيت السب نادينا قدوسان دنجل مارا مفكرتي كم يكنيهم كم يعلهم. قدوسن حيالن بروخن أملاخن أبيهر زخبرن زتمسجنن يخون. لومي كم نايك أبيهر أملاخن قدوس فقد كابخاتكم بتدقى قامي زمساتني حان تحطولا. نعاكم اللي ساك في التنية مساعة تحيزخا نخلاتنا زخون بقلل الزبالة قلة مهوران زبالوه مخرطات وسيدنا كن مهارينا أملاخنا أجزي أبيهر أما أكلنا ترخيبو ننزاربو نهيوت نبرخت نفرخ قبرلنا نحناون بسقاون بمنفساون بقول نجر سلاماوين سبات كنا كنبر أملاخنا أجزي أبيهر يدقفنا حنتي كواخاتكم زمساتني حطو نيرا إذا حطو زي آدما زي فقر حاونا أبراهام كاب زت الزاربا مبجس بمقبار أنا كوا دحري لي أتابع فيديو رئيا بزحات سبات جن تقابل يوم كزرار ولا نلعل نتحتي نسأجام نيمان كبلوا بدحريو تعذيبه أبون بزحات سبات نناتهم زخون حساب كهبو تملكته سلازي إذا حساب زيا كنا مهار اللون سلاز جبأنا حجي ورد اللهم بتعجزنا ذا فيديو ختكاتلوا إجزي أبير نايت عجز منفس يعدلنا ذا فيديو كم سمعكم ما زي فوق ورحونا انتايز بالزلم حدا قربنا بتي حساب كلمة متاوي ولا كوا تخاتالي ناي فيلم تزي كونكو حدا جزيجن بزي ناي زدو شو زدالوه أوي رئي حجي أبوك نزف قرحة وين أبراهام كريان كلهم بل حسب إلى أنا يحاسب كابتي عمل على السوق كابتي أزربو بل حسب إلى أنا زقلصه ولا فيلمات ولا كله كان تزير أخوه تفيلم سبع ذهب وخا جلك خوني خليم أتوانا نجرجن نايب على خات فترة بعد خاتم سوء حسب بعد خاتم اللي سملسي سلزلهم كاب إخلي سبي مزني بهالمو برع كريان كلهو بل يحسب كويس سمعني بتعمي خزف كركا فكر حوي حجي نابتا حسب كاتيه انتاي زبل زلو زفكر حونا بزعبا سبيتي يزارب زلو زخون نسون مرعو سلازي ايتمرعون مسلني ايتمرعون زلو بزعبا سبيتن بزعبا عدني زارب زلو حجي كاب عدني لعلسي ندي نسبيتي يفكر ويكا يقدم زعينته مدختي يحلف الله بزح حسب عدما كم يجرا كاب سبيتسي عد كاب عد سبيت تقدم تخيل عدكو عديا تايز بهلا الزرار بالله عدينا عالم حانتيا نعجن عالميا عد كل عد برهان جزء عد خمسي عد برجس كم تبعلي نجر حق دم مسألة زخنة حجي سبيتو كوخت كير تخيل كتكي تخيل يا عدقنا يتغيرن يعني سلازي كميل عسبيت خاب عد بليس أثر ويدما كاب سبيت خان العرس كميل كي خان الدي خات تفكر الزك خونا يكلنيو طبعا ليو زخول الميدياتات كزرق حزقنيه مالتهم هذا ولا جيجا يخون تملختي جن نايسب حساب مخبارك صبقي مالت اب سب اتيخا بقل اتيخا صرفي مزنت قال ازسي كابناتنا حبرتسب كطفي زلوا نحساب بحساب طريقه تسعره وي زخونه منጭ زخونه حساب امطيخا بحساب خاطر تطفئو وي قات ملسومبر بصرفي بزنطلا ايكونن مالتي ازي كنرمل زغبالنا سلا زخونه حجي ازي فقر حاونا زغلص اغلالصا مصحف قدساوي زخونه اغلالصا ايو نحنا كم كريستيان ون نز ነገር እዚ ክንድግፎ ዳ ይግባና ነበር ክንቃወመውን ዝግባና ሐሳብ አይነበረን ከም ዓብ አረስቱን አይነበረን تزقرم ነገር ግን نحنا أب حدارنا صناعات يكونن بزح سبون أب حدار تمكري يبولون بزعب حدارون أفلط يبولون زتمر عون أيكونن أب سبيت زلوا الرأيان تمسك صبق تخدت صبق زعينة سلزخنا نسبيت بزح كبر زي مهاب كابوس تبقى سخين يسمعني زخلو كزرار بزقني مصحف قدس جن تايبل
سبعين سبيتن حدا أكل دا يوم بر كلتا أكل أيكونن حجي مساون حوس قبل لكم زخا قويتا سزاربك قال مالتي كابتا أبونا أدام سزاربك قال وسيدي سبعي أبون أدين يحدد مسوبيت يتطابق حدا أكل كا يخوني لهم حجي حطو بزي حانت سبيتي ويدما حانت قال ويكا حدا ودي سلمنتايو نبون ندين حاديقو نسبيتو ويكا نخال أكل أمسيو مس أزنبر سلمنتاي نبون ندين حاديقو انتي لنا كاببون كابدين أبليس أزريع أكل سلزلاتو كوي كالي مستيركو يقولون ازي بناي مصحف قدساوي اراد ان زاربالنا بناتنا حساب تخينو اديك نبل نخل سبيتك نبل نخل كالخ نبل نخل بناتنا حساب بناي مصحف قدساوي حساب تدا خوينو جن سبعي ابونا دين يحدق كايلو كاب ابوي ادي كل خاب زبلوتي ناب سبيت ناب اكالو مصيله معناتي ازي ناي مصحف قدس حسابي سلاذ سبعي ابونا دين يحدق مسبيت خايطاب حد اكالكا يخونو ازي مصحف قدس زنغرنا سلازخونه كالي مصحف قدس بفلاي ناي غويتان ناي بيته كريستيانن مثالي خنغرن كله مصحف قدس بعدن بولادن بعدن بغوالن غيرو ايكونن زغلصلنا بسبعين سبيتن كمتي كريستوس نبيته كريستيانو زفقرا كومخ اتم صبوت ننستهم افقروان كمتي بيت كريستوس نبيته كريستيان عطارن رسحاتن زي بلا غير نصحت كم زغبرا كوم دما صبوت كم حانت نصحت دنجل نكريستوس حصيكم علىكم إلى مصحف قدس بمثال زمصو امونغو سبعين سبيتن زلو حساب دامبر امونغو ادن ولادن ايكونن እዚ خبالن كلو ግን ولاد ندي اي فقر اي خبر ማለት አይኮነን እኳ ዳ እንታይ ዝብል እትነቡ ነዲዩን ዘይ خبر ሞት ይሞት እዚ አብሉ ኪዳን ዝነበረ አማርቆስ ማራፍ 7 ካብ 10 ተቀምጦልና ዘለውን ማለት እዩ አቡን አዲዩን ነቡን ነዲዩን ሕማቅ ቃል ዘውጽ ይሞት እዚ ኣብ መጽሐፍ ቅዱስ ተቀምጦልና ዘሎ ከነخبሮም አለና ከነፍቅሮሙን አለና ካብ ኩሉ ከትካና خنان ከተፍቅራን ክትሕልዋን ዝግባእካ ግን በዓልቲ ቤትካ ንበዓልቲ ነታ ሰበይቱን ሰብኣይክዩ ንሰብኣይኪ አቦይ አደይ ከምዚ ኢልካ ኣይትዕልልዮ እዚ ማለት ነብኹን ነዲኽና ይተፍቅሪ ጽልኢ ማለት ኣይኮነን ግን ልዕሊ ኩሉ ዋሕስ ዘለክሲ ሰብኣይክ ከም ዝኾነ እዚ ኩሉ መቸም ካብ ፍቅር እንዲ ዝብገስ ፍቅሪ ናብ ሓዳር ዘምጽእ ድልድል ይምበር ፍቅሪ በይኑ ሓዳር ኣይኮነን እዚ ክንሕዞ ዝግባአና ማለት እዩ ስለዚ እዚ ኩሉ ዝተገልጸ ሰበይቲ አካሊያ ካብ ኩሉ ዝበለጸት ካብ ኩሉ ዝኸበረት ካብ ኩሉ አብሊጹን አፍቂርን ከከናኸና ዘለዎውን ንሱ ሰበይትያ ስለዚ ንሰብአይን ሰበይትን ከም ክሳድን ከም ርእስን ከም ዓይኒ መጽሐፍ ቅዱስ ዝገልጻ ማለት እዩ ዓይንኻ እናበለ ዝገልጻ ንበዓልቲ ቤትካ ንበዓል ቤትኪ እዩ አዳው እናበለ ዝገልጾም ንቤተሰብ እዩ ስለዚ ካብ ኩሉ ከፍቅራን ከኽበራን ዘለዎ ንበዓልቲ ቤት ያ ንበዓልቲ ቤት እዩ ንሰብኣይ ንሳኻ ንበዓል ቤታ ማለት እዩ ትዝገርም ነገር ግን ታዩ ናይ ብዙሓት ሰባት ኣብ ሓዳር ሓሳብ ዝህብዎ ብዛዕባ ሰበይቲ ብዛዕባ ሰብኣይ ዝዛረቡ ኣብ ሓዳር ዘይኣተው እዮም ገና ሰበይቲ እውን ዘይብለን ማለት እዩ ነተን ደቂ ኣንስትዮኻ ገና ሰብኣይ እውን ዘይብለን መቸም ብዛዕባ ሓደ ነገር ክትዛረብ ተዳ ኮይንካ ሓደ ነገሩን ዝጣዓምካ ክህሉ ክኽእል ኣለዎ ብዛዕባ ዘይጣዓምካዮ ንበል ሞ ዝኾነ ኣራንሺ መንውሰድ ብዛዕባ ዘይጣዓምካ ኣራንሺ ከምዚ ዝጥዕም ኢልካ ክትዛረብ ኣይትኽእልኒኻ መጀመርታ ክትጥዕም ኣለካ ምስ ጣዓምካዮ ኢኻ ተመዛዝን ኣብ መንጎ ኣራንሺን ኣብ መንጎ ባናናን ዘሎ ፍልልሲ እንታይ እዩ ተተባሂሉስ እቲ ሕፍስ ዝበለ እዩ እቲ ሽኮራዊ እቲ ምፅፅ ዝበለለዎ እቲ ፈሳሲ ኣለዎ እቲ ከምዚ ካብ ምባል ጣዓሞ እዩ ጣዓሞ ሞ ብምጥዓምካ ጽቡቅ ጌርካ ካብታ ዝገልጸልካ ዘለኹስ ክርዳእካ እዩ ኢልካ መሃብ ይበልጽ ማለት እዩ ሕጂ ድማ እዚ ካበልና ነቶም ብዛዕባ ኣብ ሓዳር ንዛረብ ዘለና ኣብ ሓዳር ግና እዚኣቶና ነቲ ሓዳር ክጥዕምዎ ናብ ሓዳር ክትኣትዉ ካ ሕጂኻ ምዚኣ ተሓይዘ ዝገልጻ ካ ነቶም ዘይተመርዓኹም ካ ንኽትምርዓው ማለት እዩ ናብ ሓዳር ናብ መርዓ ምእታው ማለት ካብ ዝሙት ትርሕቕ ግዜኻ ብኾንቱኻ ምጥፋእ ትርሕቕ ብዙሕ ነገር ዝጎድለልካ ማለት እዩ ህይወትካ እውን ይመዓራረ እዩ መቸም
صنح له خجلصن دي كله بحدار زاتو يطعمه مالت ايكونن كله خاي حاسم مالت ايكونن كمزي زبحال حدار حداري كم مبال زي كونسي كم اتححزا خاي كم رادا خاي بر ناتي حدار بغوربيتي اي مزنني ناتهم حدارون بناتي اي مزنني حدار كم تنسخات كم جردين مالتي جردين كاسكي بنا جردين كا بنا غوربيت اي مزنني كابتن السخات تكناخنو تحلو مسنا كفيت كا ماي تستيو كل نجار كاب اراويت كاب كل نجار تكناخلو قصري تحاصرلو ازو كل انت غيركالو كابنا كالي بليص خري شلل تبلو تخنكا ግን اراويت كبلعين بخالي ነገር حاسيخون كطفقلي ስለዚህ كم اتححزا خاي كم جردين غير نوصد حدار معناتي حدار كم حدار حدار كم زبال كومي غيرنا اي نوصدام دحراي ملختو خلوكم نحدار اي تفرحوا حدار بزحات سبات كمزي نحدار كفرحوا يرئ مالتي بفلاي منسيات حدار يفرحني حدار اكو طعمو كدا كاب كل استعمل طعم حدا انتاي حجنا انتاي كبلكم دلخا قدم نابتي زرزر كالم خاده ناب حدار قدمي مئتاونا نتا بعالتي بيتكا تخونكا وي دما بعال بيتك زخونكي كتغبرو زغبا حدا ناي مستير كالو انتاي ينسو حج بزح غزيه ابانا زر انتايو اتودي نتاغال بقى يفقرك كمزي እና በለይ ጽሕፈላ ወይ ካይዱለላ በቃሉ ካይ ዛረበ ማለት ነው ሕጅ መዓልታው እንት ኮይኑ ወላ ተቃልውን ተመናዊ ናብነት ተማሊ ጽቡቅ ጌርካ ዝገለጽ ቃላ ሎም አፍኪስ ካንተ ገለጽ ቃላ ናይ ተማሊ ሓይሽ ነይሩ ምስ ግዜሲ ኣብ ምግምጋም ቃላት ያኸጣቱ ትኽእል ማለት ነው እቲ ወይ ሓንተ መዓልት እንተ ገዲፍካዮም እንታይ ዳ ሓሲቡ ፍቅር አጉዲሉ ማለት እዩ ተባሂሉ ናብ ካለ መደምደምታ ክኸይድ ይኽእል ግን ካብ ከምኡ ምጥቃም بطعم حدارناون زطعمنا زمقرنا اتسبعين تخغبر አለዎ እዚያ ምስጢር اتسبعين تخغبر አለዎ ነታ ሰበይቲ መጽሐፍ ቅዱስ መገንጽሉ መጽሐፍ ቅዱስ ናይ ምኽሪ መጽሐፍ አለ እዚኻ መጽሐፈ ሲራክ መጽሐፈ ምሳሌ ዘአመሰሉ መጽሐፍት ማለት ነው መጽሐፈ ሲራክ ሰበይቲ ከመይ ክትከውን ከም ዘለዋ ጽቡቅ ገደ ዝገልጽ ስለዚህ ታይቶ ገብሩ ካብ ማዓልታው ይፍቀረክ ከም ዝኸብር ይገብረክ ከምባል ሰበይቲ ኻሲ ክትኮነልካ እትደልዮ ነገር መጽሐፈ ሲራክ እንተኮይኑ ካብ መጽሐፈ ሲራክ እዚ አንብብያ ከምዚ አግበሪ ኢልካማ ብጣዕም ጥቅም ኣለዎ ጠቅመኩም ይባሐቀ ተጠቀሙ ለዛ እዛ ምስጢር እዚያ መጽሐፈ ሲራክ ዝበልኩኩም انت دا ገንጽልኩም አንቢብኩሞ ንሰበይቲ ዝመክር ሰበይቲ ከመይ ክትኮንኩም ዘለዋን ሓንቲ ጨካን ሰበይቲ ሓንቲ ተናኻሲ ሰበይቲ ካብ ምስአ ምንባረሲ ምስ ነብሪ ወይ ካ ድሕሪ ገዛ መቀማጥ ሓይሽና በለ መጽሐፈ ምሳሌ ይኹን መጽሐፈ ሲራክ ስለ ዝዛረብ ሕጅታ ሰበይቲ ኻነት ሰብያ ክትሕጉሶ ስለ ትጽዕር ኮሙ ስለ ትደሊ እታ ሰበይቲ ክትኮነልካ ዝግባ ወይ ክትሕዞ ዘለዋ ጠባያት መጽሐፈ ሲራክ ምስዳድ እዚ አንብብያ كمزي اخون اللي الكا مسداد بتعم صبغي دقانستو خنتا يغبرا دقانستو دما افيسون كمتي كريستوس نبيته كريستيان زفقرا سبيت دما سباي دما نسبيتو يفقرا ز افقره باسيتو افقره رؤسو اتن سبيت زفقر نغزا رؤسي يفقر زبل صحفات نسخ اتسدلو ازخ انببو قال اب قدامي بطرس معرف 3 زلم اتم صبوت صلاتكم انت خي عقد بقى نتن مساخاتكم زلوا اخبرون ما نمسانكا باامرو بفلطت نبرو الى زغلص اغلالص خالو ስለዚህ ከምዛ አይነት ነገራት ከመጽሐፍ ቅዱስ መስዳድ ተሰብአይ ኮነልከ ትደሊ ነገር እታ ሰበይቱን ክትኮነልካ ከምዚ ጌርና አንተ ዳ አቀድምና ነሐዳርና አዳሊና ዮን እታ ሰበይቲ ከመይ ክትኮነልካ ከምዘለዋ ካብ በቃልካ ካብ ቅዱስ መጽሐፍ ክትማሃርያ እግዚአብሔርን በተቅዱስ መንፈስ ገሩ ንዓውን ክረዳዩ ጸጋውን ካብዝሐላዩ እትሰብአይ ድማ ኮሙ ነዚ ሁሉ ዓጽፍና መጽሐፍ ቅዱስ ዓጽፍና ደርቢና መተራስ ካብ መጋንት መርሐቅ አጋንንቲ ካብ መጥቀም ሕሊፍና እንተዳ ቀሚጥና ገዲፍናዮ ግን በቃላትካ ጥራይ ወልሐንቲ ቃሉ መቃሊ ስለዚህ እዚ ጥራይ አኻል አይኮነን ኮሙ አኻል ተዝኸውን ይሩ ተማሊ ሞተልከ ይሐመልከ በዘይ በአኸ መግብ ኸላ አይክልን
ንዓኸ እንተ ዘይርአኪ ከምዚ ዝኸውን ኢሎም ዝዛረቡ ዝነበሩ ኣብ ሓዳር መስኣተው ግን ሳለስተ ከይበፅሑ ዝፋትሑ ኣለዉ ስለዚ ካብ ከምኡ ካብ ቅዱስ መጽሓፍ እታ ሰበይቲ ነቲ ሰብኣይ ዝምልከት እቲ ሰብኣይ ድማ ነታ ሰበይቲ ዝምልከት ከምዚ ጌርና እንተዳ ተዛሪብናሉ እንተዳ ሰዲድና እንተዳ ኣጽኒዕናዮ ንሓዳርና ነቲ ዝመጽእ ብጣዕሚ ጽቡቕ እዩ የደልድሎ ማለት እዩ ብጣዕሚ የደልድሎ ብሓቂ ዝብለኩም ተጠቀሙና ሓደ ካልእ ሕጂ ካብ መጽሓፍ ቅዱስ ውፅእ ዝበለ ኣብ ሓዳርን ኣብ ፍቕርን ኣብ ሓፈሻው ኣብ ሓዳር መጽናዕቲ ካብ ዝገበሩ ሰባት እቲ ቃል መታን ፍኹስ ክብለልና ካብኡ ክነግረኩም እየ ሓደ ፊሊፕ ራይስ ዝተባሃለ እንታይ ይብል እዚ ሰብ እዚ ኣብ ሓዳርና ፍቕርን ብዙሕ መጽናዕቲ ዝገበረ እዩ እንታይ ተዛሪቡሎ ብሓባር ምንባር ጥበብ እዩ ብሓባር ምንባር ጥበብ እዩ ብሓቂ ድማ ጥበብ ይትረፍ ዶ ሓዳር ምሰባት ምንባር ምስ ገዛእ ርእስኻ እኳ ክትነብር ጥበብ የድልየካ እዩ ምክንያቱ ኣብ ውሽጥና ብዙሕ ሰብ ዘለና ዝዋጋዕ ሓሳባት ብዙሕ ዘለና ሓደ ሰብ ሓደ ጥራይ ይምሰልኩም ኣብ ውሽጡ ዝዋግኦ ብዙሕ ነገር ስለዚ ነዚ ኩሉ ስዒሩ መታን ክኸይድ ብጥበብ መኻድ የድልዮ ማለት እዩ ስለዚ ካብኡ ሓሊፉ ድማ ምስ በዓልቲ ቤቱ ምስ ደቁ ምስ ጎረባብቱ ምስ ሕብረተሰቡ ክነብር ከዓ ጥበብ የድልዮ ጎይታ እውን ዝነገረና ነዚኡ ከም ተመን ጥበበኛታት ከም ረጋቢት ከዓ ለዋሃት ኩኑ እዚ ካብ መንፈሳውነት ወላ ውፅእ ኢሉ ምስ ሰባት ከንብረካ ዝኽእል እውን እዚ ሓደ ለውሃት ክህልወካ ኣለዎ ካልኣይ ከዓ ምስ ሰባት ከመይ ትነብር ከዓ ጥበብ ክህልወካ ኣለዎ እዚ ክልተ ነገር ተራሒስካ ተዓዋት ኢኻ ተዳ ለውሃት ተራሒስካ ግን የዋህ ብእስ ዝነገርዎ ኩሉ ይኣምን ለዋህ ሰብ ዝነገርዎ ኩሉ ስለ ዝኣምን ሰባት ክጥቀሙልካ ሰባት ክፃወቱልካ ተንኮል ጥራይ እንተዳ ኮይንካ ግን ወይ ከዓ ጥበብ ጥራይ እንተሒዝካ እዚ እንታይ ይባል ከም ተመን ጉርሕዝ ዓይነት ጥራይ እንተራሒስካ ድማ ለውሃት ተዳ ዘይብሉ ከምዚ ሓስዮም መኾኑ ከምዚ ገይሮም ይኾን ኢልካ ናብ ኣሉታ ጥራይ ክትከይድ ኢኻ ማለት እዩ እዚ ክልቲ ኣዛሚድካ መሓዝ ምስ ሰባት ጽቡቕ ጌር የምብረካ ምስ ሰባት ጽቡቕ ጌር የምብረካ ስለዚ እዚ ኣቦ ድማ ወይ ድማ እዚ መምህር ድማ እንታይ ይብላሎም ብሓባር ምንባር ጥበብ እዩ ብሉጽ ዝኾነ ጠባይ ልዑል ምትብባዕን ኣዝዩ ዝተራቐቐ ሰብኣውን ማሕበራውን ሜላታት ህይወት ይሓትት ብርግጽ ካልእ ደራሲ ሙሉጌታ ርእሶም ዝተባህለኻ ከምዚ ኢሉ ኣብ መጽሓፉ ማለት እዩ ሓዳር ብመሰረቱ ከቢድ ዘይኮነስ ከከም ኣረዳድኣናን መንፋዕትናን እዩ ተቐዲመ ዝገለጽኮ ማለት እዩ ሓዳር ብኻልእ ዝምስረት ወይ ከዓ ዝግለጽ ዘይኮነሲ ከምናትና መንፋዕትን ከምናትና ኣተሓሕዛን ይምበር ሓዳር ሓደ መግለጽ የብሉን ማለት እዩ ቀፂሉ ሽዑ እንታይ ይብል ሓዳር ክንገብር ክንሓስብ ከለና ሽግር ግጭት ኣብ ሓዳር ሓደ ዘይተርፍ ነገር ምዃኑ ክንግንዘብ ይግባእ እዚ ከዓ ኣብ ግምት ምእታው ገለ ሰብ እንታይ ዝመስለሎም ናብ ሓዳር ክኣትውን ከለውሲ በቃ ብዘይብኡ ካልኦት ፍቁራት ዘየሎ ሓዳርን ፍሉይ ከም ዝኾነ ናይ ካልኦት ሰባት ብጭቐጭቕ ከም ዘለዎ ባእሲ ከም ዘለዎ ንሶም ግን ዘይጨቃጨቁ በቃ ይትረፍ በቃራቶም ሲ በዒንቶም ጥራይ ዝረዳድኡ ከምኡ ገይሮም ይሓስብዋ መቸም መዓር ኩሉ ግዜ ጥዑም ኣይኮነን መዓር መዓልታዊ ትበልዑ እንተኾንካሲ ተመናዊ እዩ ስለዚ እቲ ኣብ ሰሙን ኣብ ወርሒ ኣብ ዓመት ሓደ ግዜ ትሪኦ ዝነበርኪ በዓል ቤት ክንኸውን ትምነዮ ዝነበርኪ ሰብ ትናፍቅዮ ዝነበርኪ ሕጂ ግን 24 ሰዓት ምሳኺ እዩ ዘሎ ምሳኺ ይድቅስ ኣሎ ምሳኺ ይፃወት ኣሎ ምሳኺ ይበላዕ ኣሎ ምሳኺ ይዘናጋዕ ኣሎ ምሳኺ ኩሉ ስለዚ ምምናዊ ይመጽእ እሞ ናብ ጭቕጭቕ ናብ ባእሲ ናብ ካል ነገር ካ ይሰግር ስለዚ እንታይ ይብል ኣሎ ኣብ ሓዳር ክንሓስብ ከለናሲ ኣብ ሓዳርና ጭቕጭቕ ባእሲሲ ዘይተርፍ ምዃኑሲ ክንሓስብ ክንክእል ኣለና ብዘይገድስ 1000 ግዜ ተፋቀር 1000 ግዜ ተኸናኸን መቸም ሓዳር በዚ ክትከናኸን ከለኻ በዚ ፈርሰካ በዚ ክትሃንጽ ከለኻ በዚ ይዓኑ ከምኡ ስለ ዝኾነ ዘይተርፍ ነገር እዩ እዚ ነገር ኣብ ግምት ምእታው ጽቡቕ እዩ ማለት እዩ ኣብ ግምት ምእታው ጽቡቕ እዩ ኣብ ግምት ተደዘይቲኻዮ ግን ኣትማሎ ከምዚ ኮ ኣየርና ትማሊ ፍቀረክ እናበረን እንከሎም ትማሊ ከምዚ ይብለኒ ከምዘይ ነበረ ሕጂ ግን የለን ስለዚ ይሕስወኒ ነይሩ ማለት ኮይ ኢልካ ናብ ካድ ናብ መፍታሕ ትኸይድ ማለት እዩ ስለዚ እዚ ከዓ ሓደ ኣብ ዓቢ ጉድጓድ እትወካ ስለዚ እዚ ካብዚ ነገር ብጥቃው ጽቡቕ ካልእ ሓደ ፕሮፌሰር እንታይ ኢሉ ምስ መጻምርትኻ ወላ ሓደ ግጭት እንተዘይ ኣጋጢሙካ ዝሓዝዋ ምስ መጻምርትኻ ወላ ሓደ ግጭት እንተዘይ ኣጋጢሙካ ጽቡቕ ጌርካ ይተፋለጥከና ኣለኻ
مس مصامتخ ولا حدا ግጭት ተራዝ ያጋጥሙካስ አይተፈለጥካን ዘለኻ ታማረት ተዛዋሪ እትወዲ ወይ እታጓል ሓደ ምም ዝነብሩ ዘሎ ማለት እዩ እቲ ሓደ አይነብርን ዘሎ እንታይ ማለት እዩ እቲ ሓደ ሓሳባቱ ክገልጽን ከሎን እቲ ሓደ እሺ ሕራይ ከም ዝበልካዮ እሺ ሕራይ ይብሎን ተዳ ኮይኑ ባእሲ አይጋጥምን ጭቅጭቅ አይጋጥምን ክልቲኻ ክትዓቢ ክልቲኻ ህያዋን ከንካ ክትጓዓዝ ተኾንካ ግን ሓሳብና ሓሳብ ክትዋሃብ ኣለካ ሓሳብና ሓሳብ ክትዋሃብ ከለኻ ከዓ ኣመንጎ ዘይምስማዕ ከመጽ ይኽእል ስለዚህ ዘይት ኣመንጎ ግጭት ዘይብልኩም ተዳ ኮይንኩም ሲ ጽቡቅ ጌርኩም አይተፋለጥኩም ዘለኹም ማለት እዩ እታ ሰበይቲ ሲ ሞይታላ ማለት እዩ ወይተ ሰብኣይ ሞይትሎ ማለት እዩ ጭቅጭቅ ባእሲውን ኣብ ማእኸልኩም እንተ ዳ ዘይሃሊ ዝብዘለን ስለዚህ በሓባር ክትነብር ተዳ ኮይንካስ ናይ ግድን እዚ ዘይተረፍ ነገር ከም ዝኾነ ኣቀዲምና ዝገለጽናዮ እዩ ካለ እዚ ፊሊፕ ራይስ ተባሃለ እንታይ ይብሉ ብርግጽ ኣብ ሓዳር ብዙሕ መጽናዕቲ ዘካየደ ሰቢ እንታይ ኢሉ ነይሩ ሰብኣይን ሰበይትን እንትርፊ ብመንገዲ ደቆም ንሓደ ሕዶም ከይተዘራረቡ 10 ዓመታት ዝገበሩ እፈልጥ ሪኹም ባዕለ ከለኮ 10 ዓመት ኣብ ሓዳር ገይሮም ባዕለ ከለኮ 40 ዓመት ገይሮም ባዕለ ከለኮ 30 ዓመት ኣብ ሓዳር ገይሮም ዝብል ሰብ ኣሎ ንብልካ ኢና ኣብ ሓዳር ግን ዓመታት ምቁጣር ዘይኮነሲ ኣብ ሓዳር ከመይ ትነብር ይወሳኒ 10 ዓመት ተጸሚምካ ክትነብር ትኽእል ኢኻ ግን ህይወት ኣይኮነን ስለዚህ ነቲ ህይወት ህይወት ከነልውሰልና ብህይወትና ነበርና تحت موتان كوينا خنقعز قبو سلازي كونا مالتي سلازي 10 عامات بمنقد دقوم تزي كوينس زي الزاربوس كم زلو سفلت ايلو سلازي حضرنا لهم خمي علوم نزرارب دينا نسمع مع دينا اما اكلنا فقر اللودي ازي كن مميول لنا كن مرمر لنا اما نغوزي سامع انت ترخيبو مزراب فوسي قال ناي سنه لبونا ليك زخنت حنتين وينر دبيس تبعت كم زيل افتح اامنني اتز امنلو نتزنبره كان يقدم حدار افريسكا معرايو فتحسي فتح يكونن اتزلم تاع مالتي شو انت تبقصيلا فتح نيرو انت زخون سي سلمنتاي دامو اتم كالاي غزي زتمرعو لعلي 60% كالاي غزي خا زفاتحو سلمنتاي سلازي كابكم مغبار نتحداركا مهناص يحيش كاب مفتح حداركا مهناص يحيش يعتبرنا زلا معناته كالو كلاتنا نفلطو وروي فلسفه زخونه سوقراطس بزعبا مرعان تايبل زار استي ايتفرحوا وسله زلا انتايبل اتم سبات كتمرعاو يزمخركم اتم سبات كتمرعاو يزمخركم ود سب اب تحت زخونه يكون اوان كمرعو اللو نفعت سبيت انت بصحته بسلام ينبر حماق سبيت انت بصحته خ فلسفه يخون بزعبا فلسفون كحتتن كل تزاربوا علون كاب سبيت تماهيري يزبل سبيت النغرام تقاقاي سلا زخونت نعا نخكلاخل كبلسي بزح ነገር ተፈላሲፍ ማለት ነው ስለዚህ ይብለናልም ود سبسي اب زخونه كمرعو لو نفعت سبيت تبصحته بسلام ينبر حما انت بصحته دما وي دما تقاققه تبصحته خا فلسفه يخون ስለዚህ بزخونه يخوينو ግን كتمرعو علوكم زبزلا ስለዚህ احنا ون غزينا نتقاملو اب 10ታት ከለኻ اب 30ታት ከለኻ انت زي تمرعኻ 40ታት ተኸድካሲ ولا تندق انستيون አይደልያኻኒ مغنياتو نسنون اسبله سدزدله ማለት ነው قال 10 عامت 45 عامته زمر 70 تاخد قبره ولا كسامعي كلني ولا بقول انت تمرعوسي ولا هابتام كوينو دي ولا خاب دغدي مصي ولا قالكم كون استرف خين سمعني ግን ካህሊ حجي تتمرعوا زي كسامعي كل مخاتنا ايكلتيم دليت ببيني امنغو 10 عامታት 20 قال عامታት فل انت دهليكا نحداركم صبا يخيدكاني ስለዚህ انت بزح 10 عامت 5 عامت انت خونه صبو كلتي خمسات تخينك خا بزح فتن علو مخاتن دق انسيو خاب دق تبعتي قرب بلح سلاز بلان تم دق تبعتيو كغود اوني خول يوم معناته ስለዚህ انت وحده ني 5 عامت فللي اوታት ከባቢ ተተመሪያ خاصبغي بزخونه خويد ግን ግዜና ንጠቀመሉ ታይ ዝበሃል አዘራር ባሎ ኩላትኩም ትፈልጡ አይኹም አንጊህ ካዝኸድካዮን
ብንእሽተኻ ብርእስነትካ ዝተመርዓኻዮን ዝወለድካዮን ባ ዝወለድካዮን እናሓደረ ሕጉሰካ ብንእስነትካ ዝወለድካዮን አንጌካ ዝኸድካይ እናሓደረ ሕጉሰካ እሞ ስለዚ እናሓደረ መታን ክሕጉሰና ግዜና ንጥቀመሉ ኢለኻ ምዛረስቲ ሓሳበይ ክህብደሊ ማለት እዩ አምላኽና እግዚአብሔር ኣብ ሓዳርና ኣብ ህይወትና ኩሉ ክባርኸና ናቱ ሰናይ ፍቃዱ ይኹነልና ዘመኑ ብናይ ኤውሮጳ አቋፅራ ሓድሽ ዓመት እሞ ኣብዛ ሓድሽ ዓመት ሓድሽ ዝኾነ ሓሳብ ጥራዝን ፒሮን ሒዝናሲ ኮንኮኖ ዝግባአና ነገራት ከምዚ ክገብር ከምዚ ክኸውን ከምዚ ክኸውን ኢልካ ምዝራብ ምሕሳብ ምምሃር ምንባብ መጻሕፍቲ ጽቡቕ ይሃንጸካ እዩ ካብ ዓመት ናብ ዓመት ከዓ ይዕብየካ እዩ ገምጋም ምውሳድ ከዓ ጽቡቕ እዩ ከም ትማሊ እንተራ ትጓዓዝ ኮይንካ ግን ኣይነበርካን በቃ ትማልት ነበር ነርካ ሎሚ ግን ሞይት ከያኻ ስለዚ ካብ መዓልትና መዓልቲ ዕብየት ከተርኢ ኣለካ ዕብየት ዘየር እንተዳ ኮይኑ ግን ሓደ ዝሞተ ጥራይ ስለዚ እዚ ኩሉ መበገስ ዝኾነና ክቡር ስነ-ጥበባዊ ፍቁር ሓዊ አብርሃም ንስእሞ አምላኽና እግዚአብሔር በዛ ቅዱስ እምነት ንኻጽናዓና ናቱ ሰናይ ፍቃዱ ይኹነልና ናይ እግዚአብሔር ምሕረት ናይ አድያ ናይ ቅዱሳን ድንግል ማርያም አማላድነት ናይ ኩሎም ቅዱሳን አባትና በረኸቶም ስኩላትና ይኹን ወስብሐት ለእግዚአብሔር